ሰላም፣ ከመይ ትውዕሉ ክቡራት ተኸታተልቲ ፈነዋ ኤሪ ቲቪ? ፍርቂ መዓልትን ፈረቓን ኣኺሉ ንሎሚ ቀዳም ቀትሪ ዝተዳለወ ዜናዊ መሰናድኦ ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ፈለማ ኣርእስተ ዜና። ኣብ ዞባ ዓንሰባ ሓድሽ ፍቓድ ንግዲ ብልዕሊ 45 ሚእታዊት ወሲኹ። ኣብ ባጽዕ ንኣባላት ማሕበር ወሃብቲ ኣገልግሎት ቱሪዝም ስልጠና ተዋሂቡ። ኣብ ንኡስ ዞባ ጎልጅ መነባብሮ ጽጉማት ስድራ ቤታት ንምምሕያሽ ጻዕርታት ይካየድ ኣሎ። ቀጻልነት ስምምዕ ምቁራጽ ተኹሲ ሊብያ ኣብ ምልክት ሕቶ ከም ዝኣተወ ተሓቢሩ። ሕብረት ኣፍሪቃ ናብ ዞባ ምዕራብ ኣፍሪቃ 3000 ሰራዊት ክልእኽ ወጢኑ። ኣብ ደቡብ ኮርያ ቁጽሪ ብቫይረስ ኮሮና ዝተለኽፉ ናብ 3000 ደይቡ። ኣብ ዞባ ዓንሰባ ሓድሽ ፍቓድ ንግዲ ብልዕሊ 45 ሚእታዊት ከም ዝወሰኸ ዝገለጸ ጨንፈር ንግዲ እቲ ዞባ፣ ወነንቲ ትካላት ንግዲ ካብ ዘየድሊ ዕዳ ንኽድሕኑ ፍቓድ ንግዶም ኣብ እዋኑ ከሐድሱ ኣዘኻኺሩ። ወኪል ኤሪና ሃብተ ገርግሽ ተስፋማርያም ንዝለኣኾ ዜናዊ ጸብጻብ ያሲን ሳልሕ ከቕርቦ እዩ። ኣብ ዞባ ዓንሰባ ኣብ ዓመተ 2019 ሓድሽ ፍቓድ ንግዲ ዘውጽኡ ነጋዶ ምስ ናይ ቅድሚኡ ዓመት ክነጻጸር እንከሎ ብ45.7 ሚእታዊት ከም ዝወሰኸ፣ ኣብ ምሕዳስ ነባር ፍቓድ ንግዲ ግን ብ3.8 ሚእታዊት ከም ዝነከየ ተሓቢሩ። ሓላፊ ጨንፈር ንግዲ ኣቶ ሃብቶም ሰመረ ንኤሪና ኣብ ዝሃቦ ሓበሬታ፣ ን4 ዓመት ፍቓድ ንግዱ ዘየሐደሰ ወናኒ ትካል፣ ትካሉ ተዓጽዩ ዝተወሰነሉ መቕጻዕቲ ምስ ከፈለ፣ ትካሉ ዳግማይ ብምኽፋት ስርሑ ከም ዝጅምር፣ ካብ 4 ዓመት ንላዕሊ ከየሐደሰ ዝጸንሐ ግን ዝግብኦ ዕዳ ከፊሉ ፍቓድ ንግዱ ስለ ዝስረዝ፣ ወነንቲ ትካላት ንግዲ ካብ ዘየድሊ ዕዳ ንኽድሕኑ ግብሪ ከፊሎም ፍቓድ ንግዶም ኣብ እዋኑ ከሐድሱ ኣዘኻኺሩ። ዝበዝሕ ኣብቲ ኣታዊ ክትሪኦ ከለኻ፣ ልዕሊ ፍርቂ እቲ ኣታዊ ኮይኑ ዘሎ ገንዘብ መቕጻዕቲ እዩ። እዚ ኸኣ ብፍላጥ ይኹን ብዘይፍላጥ ኣይፈለጠን ማለት ካብ መቕጻዕቲ ድሒኑ ማለት ኣይኮነን። ስለዚ ነጋዶ ኩሉ ግዜ ብስሩዕ ሊቸንስኡ ክከታተል፣ ሊቸንሳ እንተሰሪሕካሉ ጽቡቕ ስራሕ፣ እንተዘይሰሪሕካሉ ግን ዕዳ እዩ። ኣብ ኣታዊ ውሽጢ ሃገር ምናልባሽ ብኣፍልጦ ናቶም ስለ ዝኾነ ኣይቁጽዑን ይኾኑ። ኣብ ቤት ጽሕፈት ፍቓድ ዋኒን ግን እታ ሊቸንሳ ካብ ኮምፒውተር ተሰሪዛ ክሳብ ዘይወጸት ዕዳ ከም ትቖጽር። ኣብ ዳታቤዝ ካብ ዝተመዝገበ 9018 ፍቓዳት ንግዲ፣ እቲ ኣስታት 3000 ኣብ ንጡፍ ስራሕ ከም ዝርከብ ዝሓበረ ኣቶ ሃብቶም፣ ግብሪ ክድስክል ከሎ ፍቓድ ንግዲ ስለ ዘይድስክል፣ ወነንቲ ትካላት ካብ ዕዳን ክሳራን ንኽናገፉ ናብ ቤት ጽሕፈት ንግዲ ብምኻድ ከሐድስዎ ወይ እውን ከሰርዝዎ ከም ዝግባእ ኣረዲኡ። ኣብ ጨንፈር ንግዲ ዞባ ዓንሰባ ሓላፊ ኣሃዱ ፍቓድ ዋኒን ኣቶ ዮውሃንስ የማነ ብግድኡ፣ ነዊሕ ግዜ ከይከፈልካን ፍቓድ ንግድኻ ከየሐደስካን ምጽናሕ ኣደዳ ዕዳ ዝገብር ስለ ዝኾነ፣ ወነንቲ ትካላት ካብ ወርሒ ጥሪ ክሳብ ወርሒ ሰነ ኣብ ዘሎ ሽዱሽተ ኣዋርሕ ክኸፍሉን ከሐድሱን ምዒዱ። ንኣብነት ኣታዊ ውሽጢ ሃገር ከይዶም ኣብ ኣታዊ ውሽጢ ሃገር ግብሪ ይኸፍሉ። ኣብቲ ኣታዊ ውሽጢ ሃገር ከይዶም ግብሮም ምስ ከፈሉ፣ ብድሕሪኡ ዘሎ ዝሰዓበ ናይ ምምሕዳር ከተማ ከፊሎም ናባና መጺኦም ሊቸንሶም ከሐድሱ እዩ ዝግብኦም። እንታይ ይገብሩ ሕጂ? ኣታዊ ውሽጢ ሃገር ከፊሎም እንተ ምስ ከፈልዋ ብኣ ገይሮም ንገዝኦም ይኸዱ። እታ ግብሪ ከፍልዋ ኣለዉ፣ እታ ሊቸንሳ ግን መጺኦም ኣየሐድስዋን። ሕጂ እዚ ሓደ ካብቲ ተገዳስነት ዘጉድል ማለት እዩ። ጽፉፍን ብቑዕን ኣገልግሎት ንምቕራብ ዝዓለመ ስልጠና ኣብ ከተማ ባጽዕ ንኣባላት ማሕበር ወሃብቲ ኣገልግሎት ቱሪዝምን ሆቴላትን ሂቡ። እቲ 40 ኣባላት ማሕበር ዝተሳተፍዎ ስልጠና፣ ኣተሓሕዛ ዓማዊል፣ ኣቕርቦት ኣገልግሎታት፣ ምቁጽጻርን ምስሳይን መግብን መስተን፣ ምሕደራ ሆቴልን ምልውዋጥ ሓበሬታን፣ ከምኡ'ውን ኣተሓሕዛ ገዛን ምስልጣን ዓቕሚ ሰብን ዘጠቓለለ ነይሩ። ኣብ ክፍሊ ቱሪዝም ዞባ ሰሜናዊ ቀይሕ ባሕሪ ሓላፊ ጨንፈር ምክትታል ጸጋታትን ምውዕዋዕን ኣቶ ኣብርሃም ተስፋማርያም ኣብ ዝሃቦ ሓበሬታ፣ እቲ ስልጠና መቐጸልታ ናይቲ ብሃገር ደረጃ ክወሃብ ዝጸንሐ ኣብ ምምዕባል ጽላት ቱሪዝም ዘተኮረ ስልጠናታት ምዃኑ ብምጥቃስ፣ ኣገዳስነቱ እናዓዘዘ ይመጽእ ከም ዘሎ ገሊጹ። ሰልጠንቲ ብወገኖም፣ እቲ ስልጠና ንውህሉል ተመክሮኦም ዝድርዕ ምዃኑ ብምጥቃስ፣ ዕላምኡ ንኽወቅዕ ከም ዝሰርሑ ኣረጋጊጾም። ኣብ ሆስፒታል ኣፍዓበት ንናጽላታት ኣገልግሎት ዝህብ ፍሉይ ክፍሊ ተዋዲዱ ብ26 ለካቲት ኣገልግሎት ጀሚሩ። እቲ ክፍሊ ቅድሚ ግዜኦም ዝውለዱ ናጽላታት ዝዕቀብሉን ናብዮት ዝረኽብሉን ምዃኑ ዝሓበረ ዶክተር ሄርሞን በርሀ፣ ኣብ ምንካይ ሞት ናጽላታት ዓቢ ተራ ከም ዘለዎ ገሊጹ። ኣብ ምክትታል እቲ መሳርሒታት ዝተሳተፈ ካብ መወከሲ ሆስፒታል መንደፈራ ክኢላ ሕክምና ህጻናት ዶክተር ሳምሶም ኣባይ ብወገኑ፣ እቲ ተወሲዱ ዘሎ ስጉምቲ ኣካል ናይቲ ምዕሩይ ዝርግሐ ዘለዎ ኣገልግሎት ንምሃብ ዝግበር ዘሎ ጻዕሪ ምዃኑ ብምጥቃስ፣ ኣብ ዝሓለፈ እዋናት ተመሳሳሊ ክፍልታት ኣብ ሆስፒታላት መንደፈራ፣ ጊንዳዕን ናቕፋን ከም ዝተኸፍተ ሓቢሩ። ሜዲካል ዳይሬክተር ኣብ ንኡስ ዞባ ኣፍዓበት ነርስ ኣስራት ኣሚነ ድማ ኣቐዲሙ እቶም ቅድሚ ግቡእ መዓልቶም ዝውለዱ ከምኡ እውን ትሑት ሚዛን ዘለዎም ውጹዓትን ሕማም ዘጋጠሞም ናጽላታትን ናብ ከረን ይለኣኹ ምንባሮም ብምግላጽ፣ እቲ ኣብ ሆስፒታል ኣፍዓበት ዝተኸፍተ ክፍሊ ነቲ ከባቢ ዓቢ ፍታሕ ምዃኑ ኣረዲኡ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጎልጅ ኣብቲ ከባቢ ዝርከባ ጽጉማት ስድራ ቤታት መነባብሮአን ዘመሓይሻሉ ባይታ ንምፍጣር ዝተፈላለየ ሓገዛት ይገብር ኣሎ። ተጸዋዒት ናይቲ ቤት ጽሕፈት ወይዘሮ ደሃብ ዮሴፍ ኣብ ዝሃበቶ ሓበሬታ፣ ጽጉማት ስድራ ቤታትን ስንኩላንን ንምሕጋዝ ብዝወጸ ውጥን ኣብዚ ዓመት እዚ 19 ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ብጥሪት ከም ተጣየሳ ገሊጻ። እታ ቤት ጽሕፈት ምስ ምምሕዳር ናይቲ ንኡስ ዞባ ብምውሃድ እውን ንሸሞንተ ኣለይቲ ስድራ ደቂ ኣንስትዮ ንነፍሲ ወከፈን 15,000 ናቕፋ ወለድ ዘይብሉ ልቓሕ ከም ዝሃበ፣ ን50 ጽጉማት ተምሃሮ ድማ ናይ ናውቲ ትምህርቲ ሓገዝ ከም ዝገበረ ኣብሪሃ። ናይ ጥሪት ሓገዝ ዝተገብረለን ስድራ ቤታት ብወገነን መነባብሮአን ንምምሕያሽ ጻዕሪ ከካይዳ ድርኺት ሞራልን ከም ዝፈጠረለን ብምሕባር፣ ህዝብን መንግስትን ንዝገብሩለን ዘለዉ ኣበርክቶ ኣመስጊነን። ኣብ ዝሓለፈ ዓመት ኣብ ንኡስ ዞባ ጎልጅ ንዝርከቡ ጽጉማት ወገናት 200 ካሮታት ከም ዝተዓደለ ዝዝከር እዩ። ነበርቲ ምምሕዳር ከባቢ ቅሮራ ኣብ ውሕሉል ኣጠቓቕማን ክንክንን ትካላት ማሕበራዊ ኣገልግሎት ዝዘተየ ርክብ ብ21 ለካቲት ኣብ ድገ ቅሮራ ተኻይዱ። ኣመሓዳሪ እቲ ምምሕዳር ከባቢ ኣቶ እድሪስ መሓመድ ስዒድ ብልዑል ተሳትፎ ህዝቢ ኣብ ምዕቃብ ማይን ሓመድን፣ ትምህርቲ፣ ጽሬት ኣከባቢ፣ ከምኡ እውን ምክትታልን ምክልኻል ኣንበጣ ዝምስገን ንጥፈታት ከም ዝተሰላሰለ ጠቒሱ፣ ኣብዚ ዓመት እዚ ብዝለዓለ ክድፍኣሉ ምዃኑ ገሊጹ። ህዝቢ ብመንግስቲ ንዝተዋደደሉ ትካላት ማሕበራዊ ኣገልግሎት ብግቡእ ክጥቀመሉን ክከናኸኖን ይስርሓሉ ከም ዘሎ ጠቒሱ ድማ፣ ዓቕምታት ህዝቢ ብምውህሃድ መስመራት ማይን ቀጽሪ ቤት ትምህርትን ንምጽጋን መደብ ከም ዘሎ ኣብሪሆም። ተሳተፍቲ ድማ እታ ዓዲ ብሩባታት ዝተኸበት ብምዃና ንቐጻሊ ንሓደጋ ውሕጅ ትቃላዕ ከም ዘላ ብምሕባር፣ መንግስቲ ናይ ማሽነሪ ሓገዝ ክገብረሎም፣ ኣገልግሎት መጓዓዝያን ተንቀሳቓሲ ቴሌፎንን ድማ ኣቓልቦ ክግበረሉ ተላብዮም። ብዘይካዚ፣ ቅሮራ ኣፍደገ ሰሜናዊ ዶብ ኤርትራ ብምዃና፣ ስግረ ዶባዊ ሕማማትን ባልዓትን ንምክልኻል ኩሉ ነባርን ዝምልከቶም ኣካላት መንግስትን ምክትታሎም ከሐይሉ ዝብል ርእይቶታት ቀሪቦም። ኣብ ንኡስ ዞባ ቅሮራ እትርከብ ምምሕዳር ከባቢ ቅሮራ፣ ካብ እማህሚመ ንሸነኽ ሰሜናዊ ምዕራብ ኣስታት 40 ኪሎ ሜተር ርሒቓ ዝተደኮነት እያ። ክቡራት ተዓዘብትና፣ ቀጺሉ ዝቐርብ ዜናታት ወጻኢ እዩ። ምክትታልኩም ክትቅጽሉ ደጊመ ብኽብሪ ዕድም። ኣብ መንጎ ተቐናቐንቲ ወገናት ሊብያ ብመንጎኝነት ሕቡራት ሃገራት ዝተበጽሐ ስምምዕ ምቁራጽ ተኹሲ ኣብ ምልክት ሕቶ ኣትዩ ከም ዘሎ ተሓቢሩ። እዚ ዝተገልጸ ብ28 ለካቲት ኣብ ከተማ ትሪፖሊን ከባቢኣን ዝተኻየደ ምልውዋጥ ደብዳብ ከቢድ ብረት በርቲዑ ድሕሪ ምውዓል እዩ። መንግስቲ ሊብያ ተቓወምቲ ሓይልታት ኣብ ልዕሊ ከተማ ትሪፖሊ ተኸታታሊ ደብዳብ ከም ዘካየዱ ክኸስስ እንከሎ፣ ብጀነራል ኸሊፋ ሓፍተር ዝምርሑ ተቓወምቲ ሓይልታት ድማ ሓያሎ ኣብ ልዕሊ ዕላማታቶም ስግኣት ዝፈጠራ ሰብ ኣልቦ ነፈርቲ ቱርኪ ወቒዖም ከም ዘውደቑ እዮም ዝገልጹ ዘለዉ። ተቓወምቲ ሓይልታት ሊብያ ብ28 ለካቲት ብዘካየድዎ ደብዳብ ኣህጉራዊ መዓርፎ ነፈርቲ ትሪፖሊ ንጥፈታቱ ከቋርጽ ተገዲዱ ምውዓሉ ይዝከር። ላዕለዋይ ተጸዋዒ ሕቡራት ሃገራት ኣብ ሊብያ ብ29 ለካቲት ኣብ ዝሃቦ ጋዜጣዊ መግለጺ፣ ኣብ ዝሓለፈ 24 ሰዓታት ተኸታታሊ ጥሕሰት ስምምዕ ምቁራጽ ተኹሲ ከም ዝተመዝገበ ብምጥቃስ፣ ኩሎም ወገናት ከኽብርዎን ናብ ናይ ዘተ ጠረጴዛ ክምለሱን ጸዊዑ ኣሎ። ክልቲኦም ወገናት ኣብ ዝሓለፈ ወርሒ ብመንጎኛት መራሕቲ ሓያላን ሃገራት ኣብ ከተማ በርሊን ኣብ ዘካየድዎ ዘይቀጥታዊ ርክብ ኣብ ስምምዕ ምቁራጽ ግጭት ከም ዝተረዳድኡ ኣይርሳዕን። ብዘይካዚ፣ ካብ ምጅማር ናይዚ ወርሒ ኣብ ከተማ ጀኔቫ ኣብ ዘካየድዎ ርክብ፣ ብሰንኪ እቲ ግጭት ተመዛቢሎም ዘለዉ ዜጋታት ብምትሕብባር ሕቡራት ሃገራት ናብ መንበሪኦም ክምለሱ ኣፈናዊ ምርድዳእ ከም ዝገበሩ ይዝከር። እንተኾነ ግን፣ ኣብ መንጎ ክልቲኦም ወገናት ዘሎ ምትእምማን ገና ርጡብ ስለ ዘይኮነ፣ ቀጥታዊ ርክብ ከካይዱ ፍቓደኛታት ክኾኑ ከም ዘይከኣሉ እዩ ዝግለጽ። በዚ ድማ፣ ጥሕሰት ዝተበጽሐ ስምምዓት ኣብ ቀጻሊ እውን ከጋጥም ዘሎ ተኽእሎ ልዑል ምዃኑ ምስቲ ሃገር ቅርበት ዘለዎም ተንተንቲ ይእምቱ። ሕብረት ኣፍሪቃ ኣብ ዞባ ምዕራብ ኣፍሪቃ ዝካየድ ዘሎ መጥቃዕትታት ሽበራውያን ንምህዳእ 3,000 ሰራዊት ናብቲ ዞባ ክልእኽ ውጥን ከም ዘለዎ ኣፍሊጡ። እቲ ክለኣኽ ተወጢኑ ዘሎ ሰራዊት ካበየኖት ኣባል ሃገራት ከም ዝዋጻእን ንዕኡ ዝኸውን ባጀት ብመን ከም ዝምወልን ዘነጽር ሓበሬታ ዘይሃበ ሕብረት ኣፍሪቃ፣ እቲ መስርሕ ክሳብ 6 ኣዋርሕ ክወስድ ከም ዝኽእል ግና ኣሚቱ ኣሎ። ልዕሊ 15,000 ዝቑጸሩ ኣባላት ዓቃብ ሰላም ሰራዊት ሕቡራት ሃገራትን ኣስታት 5,000 ሰራዊት ፈረንሳን ካብ 2013 ኣትሒዞም ንተመሳሳሊ ተመሳሳሊ ዕላማ ናብ ማሊ ተዋፊሮም እኳ እንተለዉ፣ ዛጊት ዘመዝግብዎ ዝጥቀስ ገስጋስ ከምዘየለ ኣብ ዝግለጽ ዘሎ እዋን እዩ ሕብረት ኣፍሪቃ ሰራዊት ክልእኽ ምዃኑ ዝሕብር ዘሎ። ጸጥታዊ ኩነታት ዞባ ምዕራብ ኣፍሪቃ ካብ ግዜ ናብ ግዜ እናንቆልቆለ ይኸይድ ምህላው ዝሕብሩ ተዓዘብቲ፣ ነቲ ጸጥታዊ ብድሆ ንምግጣም ሃገራት እቲ ዞባ ሓበራዊ ወተሃደራዊ ሓይሊ ዘቖምኦ ሓይሊ እውን ስለ ዘሎ፣ ኣብቲ ዞባ ዝዋፈር ዘሎ ብዝሒ ዘሎ ሰራዊት እንታይ ክገብር ከም ዝኽእል ኣብዚ እዋን እዚ ምንባይ ከም ዘይከኣል ኣሚቶም። ኣብ ዞባ ምዕራብ ኣፍሪቃ ኣብ 2019 ብዝተኻየደ ሽበራዊ መጥቃዕትታት 2600 ሰባት ክሞቱ እንከለዉ፣ ብኣማኢት ኣሽሓት ዝቑጸሩ ካብ ቤት ንብረቶም ከም ዝተመዛበሉ ጸብጻባት ይጠቕሱ። ኤምባሲ ኣሜሪካ ኣብ ኬንያ ኣብታ ሃገር ከቢድ ሰብኣዊ ክሳራ ከውርድ ዝኽእል ሽበራዊ መጥቃዕቲ ክካየድ ምዃኑ ዘመልክት ጸጥታዊ ሓበሬታ ከም ዝረኸበ ብ27 ለካቲት ኣፍሊጡ። እቲ ተረኺቡ ዘሎ ጸጥታዊ ሓበሬታ ምስቲ ሽበራዊ ጉጅለ ኣልሸባብ ኣብ ምጅማር ዝሓለፈ ዓመት ኣብ ከተማ ናይሮቢ ኣብ ሆቴል ዘካየዶን ህይወት 21 ሰባት ዝቐዘፈን መጥቃዕቲ ዝመሳሰል መጥቃዕቲ ክካየድ ከም ዝኽእል ዘነጽር ምዃኑ እዩ ኤምባሲ ኣሜሪካ ኣብ ኬንያ ኣጠንቂቑ ዘሎ። እንተኾነ ግን፣ እቲ መጥቃዕቲ ኣብ ልዕሊ ኣየናይ ሆቴል ይኹን ንግዳዊ ማእከል ክፍጸም ከም ዝኽእል ዘነጽር ሓበሬታ እኳ እንተዘይተዋህበ፣ ብበጻሕትን ኣውፈርትን ዝዝውተር ክኸውን ከም ዝኽእል ተኣሚቱ ኣሎ። በዚ ሓድሽ ጸጥታዊ መጠንቀቕታ መሰረት፣ ኣብ ከተማ ናይሮቢ ልዑል ስግኣት ተፈጢሩ ከም ዘሎ ይጋዋሕ ኣሎ። ኤምባሲ ኣሜሪካ ኣብ ኬንያ፣ ኣብታ ሃገር ዝርከቡ ዜጋታት ኣብ መዓልታዊ ምንቅስቓሳቶም ጥንቃቐ ክገብሩ ጸዊዑ። ኬንያ ቀንዲ ዕላማ መጥቃዕትታት ሽበራዊ ጉጅለ ኣልሸባብ ናይ ሶማል ካብ እትኸውን ሓያለ ገይራ ኣላ። ነዚ ንምብዳህ፣ መንግስቲ ኬንያ ኣብ ሃገሩ ዝርከቡ ሰላማውያን ስደተኛታት ብሓይሊ ናብ ሃገሮም ናይ ምምላስ ስጉምቲ ክወስድ ምዃኑ እዩ ብተደጋጋሚ ከጠንቅቕ ጸኒሑ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብ ሰሜናዊ ምዕራብ እታ ሃገር ንዝሓለፈ 20 ዓመታት ክንቀሳቐስ ምስ ዝጸንሐ ዕጡቕ ተቓዋሚ ሓይሊ ስምምዕ ሰላም ክኽተም ምዃኑ ይጋዋሕ ኣሎ። ወኪል መንግስቲ ኮንጎ፣ እቲ ዕጡቕ ሓይሊ ኣብቲ ስምምዕ ሰላም ንኣባላቱ ምሉእ ሕድገት ክገብር ጠሊቡ ከም ዘሎ ኣነጺሩ ኣሎ። ሓደ ካብ ላዕለዎት ኣዘዝቲ ናይቲ ዕጡቕ ሓይሊ ብወገኑ፣ ኣባላቶም ምኽታም እቲ ስምምዕ ክውን ኮይኑ ዕጥቆም ከውርዱ ብሃንቀውታ ይጽበዩ ከም ዘለዉ ብምሕባር፣ ካልኦት ዕጡቓት ሓይልታት ነቲ ሰላምን ምርግጋእን ሃገሮም ዘረጋግጽ ተበግሶ ክጽንብርዎ ተማሕጺኑ። እዚ ሓርበኛ ተቓዋሚ ግንባር ዝጽዋዕ ዕጡቕ ሓይሊ፣ ካብ 1999 ክሳብ 2013 ኣብ ዞባ ኢቱሪ ኣብ ዝተኻየደን ህይወት ልዕሊ 10,000 በርጌስ ዜጋታት ዝቐዘፈን ግጭት ሕድሕድ ላዕለዋይ ኢድ ከም ዝነበሮ እዩ ዝውቀስ። መንግስቲ ዲሞክራሲያዊት ሪፓብሊክ ኮንጎ ኣብታ ሃገር ተዋፊሩ ብዘሎ ዓቃብ ሰላም ሰራዊት ሕቡራት ሃገራት ተደጊፉ፣ ኣንጻር ዕጡቓት ሓይልታት መጠነ ሰፊሕ መጥቃዕትታት የካይድ ከም ዘሎ ይግለጽ። ጎረባብቲ ሃገራት እውን ንዶባተን ከም መዕቆቢ ንዝጥቀማሉ ዕጡቓት ከም ሪፓብሊክ ኮንጎ ንምውጻእ ሰራዊት ኣኽቲተን ከም ዘለዋ ይግለጽ። ካብ ቻይና ወጻኢ ዝበዝሐ መልከፍቲ ቫይረስ ኮሮና ኣብ ዝተመዝገበላ ደቡብ ኮርያ፣ ትማሊ 28 ለካቲት 594 ሓደስቲ በቲ ቫይረስ ከም ዝተለኽፉ ከም ዝተረጋገጸ፣ እዚ ድማ ኣብ ውሽጢ ሓደ መዓልቲ ካብ ዝተመዝገበ እቲ ዝበዝሐ ምዃኑ ተገሊጹ። ብጠቕላላ ኣብታ ሃገር ምልካፎም ተረጋጊጹ ኣብ ውሸባ ዝርከቡ ዜጋታት ናብ 2931 ክብ ክብል እንከሎ፣ ቁጽሪ በቲ ሕማም ዝሞቱ ድማ 17 በጺሑ ኣሎ። ዝበዝሐ ካብቲ ኣብ ደቡብ ኮርያ ዝተመዝገበ መልከፍቲ ናይዚ ኮቪድ-19 ዝብል ስያመ ዝተዋህቦ ቫይረስ ኮሮና፣ ኣብ ደቡባዊ ምብራቕ እታ ሃገር ኣብ እትርከብ ከተማ ዳይጉ ከም ዝኾነ ዝገለጹ ሰብ መዚ ጥዕና እታ ሃገር፣ ተሪር ናይ ምቁጽጻርን ምክልኻልን ንጥፈታት ይካየድ ከም ዘሎ ኣረዲኦም። በቲ ኩነታት ዝሰግአ መንግስቲ ሰሜን ኮርያ፣ እቲ ቫይረስ ናብ ሃገሩ ከይኣቱ ዝግበር ናይ ምክትታልን ምቁጽጻርን ንጥፈታት ክሕይል ፕረዚደንት ኪም ጆንግ ኡን መምርሒ ከም ዝሃበ ወግዓዊት መደበር ቴሌቪዥን እታ ሃገር ኣነጺራ። እዚ ከምዚ ኢሉ እንከሎ፣ ኣብ ክፍላተ ሃገር ኦሪጎንን ካሊፎርኒያን ኣሜሪካ ዝተመዝገበ ሓድሽ መልከፍቲ ናይቲ ቫይረስ ብኸመይ ከም ዝተኸስተ ክረጋገጽ ብዘይምኽኣሉ፣ ንሰብ መዚ ጥዕና እታ ሃገር ዓቢ ሻቕሎት ፈጢሩ ይርከብ። ኣብተን ክፍላተ ሃገር በቲ ቫይረስ ከም ዝተለኽፉ ዝተረጋገጹ፣ እቲ ቫይረስ ናብ ዝተላብዓለን ሃገራት ዑደት ዘየካየዱን ምስ ዝኾነ በቲ ሕማም ከም ዝተለኽፈ ዝተረጋገጸ ምትእስሳር ዘይብሎምን ምዃኖም ዝሓበሩ እቶም ሰብ መዚ፣ ነዚ ንምርግጋጽን ተወሳኺ ለብዒ ንምክልኻልን ዘካይድዎ ጻዕርታት ኣሐይሎሞ ከም ዘለዉ ኣረዲኦም። ዛጊት ኣስታት 80,000 ቻይናውያን ዝርከብዎም ብደረጃ ዓለም 83,650 በቲ ቫይረስ ተለኺፎም ተወሺቦም ከም ዘለዉ፣ ቁጽሪ ዝሞቱ ድማ 2791 በጺሑ ምህላዉ ጸብጻብ ውድብ ጥዕና ዓለም የመልክት። ቤላሩስ፣ ሆላንድ፣ ሊትዌንያ፣ ኒውዚላንድን ናይጄርያን ኣብ ዝሓለፈ 24 ሰዓታት ናይ መጀመርታ መልከፍቲ ናይቲ ቫይረስ ዝተመዝገበለን ሃገራት ኮይነን ኣለዋ። ክቡራት ተዓዘብትና፣ ንሎሚ ቀትሪ ዝተዳለወ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ።